بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ተውፊቕ ናይ ረቢ፣ ሓገዝ ናይ ረቢ ኮይኑ፣ ነዚ ጉዳይ ናይ ላኢላሃ ኢለላህ ሙሓመዱን ረሱሉላህ ዝብል ንዑ ኢና ንርኢ ዘለና። ረቢ ስብሓንሁ ወተዓላ እንተ ደኣ ወፊቕዎ ሓደ ሰብ፣ ረቢ ኼር ተደልዩሉ፣ እዛ ዲን ኣልኢስላም፣ እዛ ላኢላሃ ኢለላህ ሙሓመዱን ረሱሉላህ ትብል ንዓኣ ይዕድሎ። ኣላሁ ዓዘ ወጀል ኣዱንያ ንኹሉ እዩ ዝህባ። ንድፈትዎ ንዘይፈትዎ፣ ነቶም ጸላእቲ ናይ ረቢ እውን ርዝቂ ናይ ኣዱንያ ንኹሉ እዩ ዝህቦ። ኣዱንያ ብሙሉኣ፣ ብሙሉእ ትሕዝቶኣን ብሙሉእ ሃፍታን لا تساوي عند الله جناح بعوضة፣ ክንዲ ግልግለ ናይ ጣንጡ ደረጃ የብላን ኣብ ቅድሚ ረቢ። ለው ዋጋ ነይርዋ ተትኸውን፣ ነቲ ከሓዲ፣ ነቲ ረቢ የለን ዝብል፣ ነቲ ሽርክ ዝገብር፣ ረብል ዓለሚን ሓንቲ ማዕጎ ማይ እውን ኣይምሃቦን ነይሩ። ላኪን ኣዱንያ መምዘኒ ናይ ምፍታው ኣይኮነትን። ረብል ዓለሚን ንዝፈትዎ ንዘይፈትዎ ንኹሉ እዩ ዱንያ ዝህቦ። ላኪን እታ ላኢላሃ ኢለላህ ሙሓመዱን ረሱሉላህ ትብል ነቶም ድፈትዎም እዩ ረብል ዓለሚን ዝህቦም። وقليل من عبادي الشكور ኢሉ፣ ውሑድ እዩ፣ ውሑዳት እዮም ካብ ባሮተይ ደመስግኑኒ ኢሉ ረቡና ዓዘ ወጀል። ኣመስጋኒ ኸዓ ንረቢ ደመስግን ድማ ንነፍሱ ኣመስጊኑ ማለት እዩ። ምኽንያቱ ረበል ዓለሚን هو الغني፣ ካባና ዝደልዮ የለን። ኩሉ ኣብ ኣዱንያ ደሎ ብሙሉኡ ወላ እንተኸሓደ ካብቲ ሙልክ ናይ ረቢ፣ ንግስነት ናይ ረቢ ኣይጎድልን እዩ። ኩሉ በዱንያ ደሎ 7 ሚልያርድ እዩ። ወላ ብሙሉኡ እውን ካብ ኣቦና ኣደም ጀሚርካ ክሳብ መጨረሻ ደሎ እውን ኩላቶም እውን ሙእሚኒን ኮይኖም ንረቢ እንተድሰግድሉ እውን ሙልክ ናይ ረቢ፣ ንግስነት ናይ ረቢ ድውስኾ ነገር የብሉን። ናይ ረቢ ዓዘ ወጀል هو الغني፣ ብዒባዳ ናትና ድውስኾ የብሉን። ናይ ደቂ ሰባት ተኸሓዱ ድማኒ ንረቢ ስብሓን ወተዓላ ዝጎድሎ የብሉን። الله عز وجل هو الغني። ንሕና ድሕነት እንተ ደኣ ደሊና፣ ረበል ዓለሚን ኣብ ኣዱንያ ጠማእኒና፣ ርግኣት ናይ ልቢ ክህበና፣ ኣብ ኣኼራ እውን ሰብ ጀና ክንከውን እንተ ደኣ ደሊና፣ ተውሒድ ሒዝና ካብ ሽርክ ክንርሕቕ ኣለና። ተውሒድ ድሓዘ ሰብ ሽርክ ዘይገበረ ድማኒ ረብል ዓለሚን ኣማን ወሂዳያ ይህቦ። ولهذا ربنا عز وجل ኣብ ቁርኣን እንታይ ኢሉ? الذين آمنوا ولم يلبسوا إيمانهم بظلم أولئك لهم الأمن وهم مهتدون ኢሉ። الذين آمنوا፣ ብረቢ ዝኣመኑ፣ ولم يلبسوا إيمانهم بظلم، أي ولم يخلطوا إيمانهم بشرك፣ ነቲ ኢማን ናቶም ብሽርክ ገይሮም ዘይዓብለልዎ፣ ሽርክ ዘይገበሩ ሰባት፣ أولئك لهم الأمن وهم مهتدون፣ ኣማን ኣለዎም፣ ሂዳያ ድማኒ ኣለዎም። ولذلك ኣማንን ሂዳያ እንተደሊና ኣብዛ ላኢላሃ ኢለላህ ኣብኣ ቀጥ ኢልና ክንጓዓዝ ይደለና። ቀጥ ኢልካ ብላኢላሃ ኢለላህ እንተ ደኣ ትጓዓዝ ኮይንካ ድማኒ ሰላም ድሕነት ይርከብ ማለት እዩ። እሞ ነዛ ተውሒድ፣ ነዛ ላኢላሃ ኢለላህ ዘበላሽዋ ሽርክ ስለ ዝኾነ፣ ኣነቢ ዓለይሂ ሰላቱ ወሰላም ካብ ሽርኪ ከልኪሎሙና። ኩሉ ናብ ሽርክ ዝወስድ ዘበለ ድማኒ ካብኡ ተጠንቀቑ ኢሎሙና። ኣነቢ ዓለይሂ ሰላቱ ወሰላም ክሞቱ ሓሙሽተ መዓልቲ ክተርፎም ከሎ፣ ጁንዱብ እብኒ ዓብድላህ ዝተባሃለ ሰሓቢ ሰሚዐዮም ረሱል ዓለይሂ ሰላቱ ወሰላም ክብሉ፣ ألا وإن من كان قبلكم፣ ቅድሜኹም ዝነበሩ፣ كانوا يتخذون قبور أنبيائهم مساجد፣ ነቲ መቃብር ናይ ነቢያቶም ስኒ መሳጊድ ይገብሩሉ ነይሮም። ألا فلا تتخذوا القبور مساجد፣ ንቀብሪ መሳጊድ ከይትገብርዎ፣ ኣብኡ መስጊድ ከይትሃንጹ ወይ ድማኒ ኣብኡ ድማኒ ከይትሰግዱ። ኣብ መቃብር ኣይስገድን እዩ። فإني أنهاكم عن ذلك፣ ኣነ ካብዚ ይኽልክለኩም ኣለኹ ኢሎም ኣነቢ ዓለይሂ ሰላቱ ወሰላም። እዚ ኣብ ሓዲስ ሰሒሕ፣ ኣብ ሰሒሕ ሙስሊም ይርከብ ማለት እዩ። فقد نهى عنه في آخر حياته። ኣነቢ ዓለይሂ ሰላቱ ወሰላም ኣብቲ መጨረሻ ናይ ህይወቶም በዚ ጉዳይ እዚ ኣጠንቂቖም። ርኢኻ፣ ክጅምሩ ከለዉ ዳዕዎም ብተውሒድ እዩ ነይሩ። ኩሉ ህይወቶም ብተውሒድ ኣብዛ ናይ ላኢላሃ ኢለላህ ነይሩ ረሱል ዓለይሂ ሰላቱ ወሰላም። ክሞቱ ከለዉ እውን ኣብ ጉዳይ ናይ ተውሒድ ነቲ ሽርክ ድማ ኣጠንቂቖሙና። ኣወል ዳዕዋ ክጅምሩ ከለዉ ነቢ ዓለይሂ ሰላቱ ወሰላም ንኩሉ ህዝቢ ኣብ መካ ዝነበሩ ተኣከቡ ኢሎም ኣኪቦሞም፣ قولوا لا إله إلا الله تفلحوا ኢሎሞም። ላኢላሃ ኢለላህ በሉ ክትዕወቱ ኢሎሞም። ሕጂ ድማ ኣብቲ ክሞቱ ሓሙሽተ መዓልቲ ክተርፎም ከሎ ነቢ ዓለይሂ ሰላቱ ወሰላም 23 ዓመት ዳዕዋ ገይሮም፣ 13 ዓመት ኣብ መካ፣ 10 ዓመት ድማ ኣብ መዲና። ክሞቱ እንከለዉ ድማ እዚ ወስያ እዚ ሂቦም። እቶም ቅድሜኹም ዝነበሩ ነቶም ናይ ነቢያት መሳጊድ፣ ነቶም ናይ ነቢያት መቃብር መሳጊድ ይገብሩሉ ነይሮም። ከምኡ ከይትገብሩ ኣነ ይኽልክለኩም ኣለኹ ኢሎም ዓለይሂ ሰላቱ ወሰላም። ኢዘን ኩሉ መውድዕ፣ ኩሉ ቦታ الذي يصلى فيه يسمى مسجد፣ ኩሉ እንተ ደኣ ዝስገዶ ኮይኑ መስጊድ እዩ ዝበሃል ማለት እዩ። እሞ ነቢ ዓለይሂ ሰላቱ ወሰላም ድማ ነቲ መቃብር መሳጊድ ከይትገብርዎ ኢሎም፣ ኣብኡ ከይትሰግዱ ማለት እዩ። እምበር መሬት ኩሉ وجعلت لي الأرض مسجدا وطهورا ኢሎም፣ መሬት ኩሉ ረብል ዓለሚን መስጊድ ገይሩለይ ኢሎም። ሕጂ እምበኣረይ እቲ ክልኩል ዝኾነ ከምቲ ኣብ ነጃሳ ኣብ ሕማቕ ዘለዎ ቦታ ክትሰግድ ዝተኸልከለ መቃብር ድማኒ ብነጃሳ ኣለዎ ማለት ዘይኮነ፣ እንታይ ደኣኒ ክልኩል እዩ። ረሱል ዓለይሂ ሰላቱ ወሰላም ከልኪሎሞ ናብ ሽርክ ድወስድ ስለ ዝኾነ ማለት እዩ። ወሊዛሊክ ኣብ መሳጊድ ወይ ድማ ኣብ መቃብር ከይትሰግዱ ኢሎም። ألا فلا تتخذوا القبور مساجد ኢሎም። فإني أنهاكم عن ذلك፣ ኣነ ይኽልክለኩም ኣለኹ ኢሎም ዓለይሂ ሰላቱ ወሰላም። فالحاصل أن معنى اتخاذ القبور مساجد ክንብል እንከለና الصلاة عندها وإن لم يبن مسجد፣ ወላ እኮ መስጊድ ተደይሃሎ ኣብቲ ሓፁር ናይ መቃብር እንድሕር ኮይኑ ኣብቲ ውሽጢ ክትሰግድ ክልኩል እዩ ማለት እዩ። بناء المساجد فيها፣ ኣብ መሊስካ ድማ ነቲ ቀብሪ ተቐቢሩ ደሎ ኮይኑ መስጊድ ክትሰርሓሉ ድማ ከምዚ ቁባ ክትገብረሉ ድማ እዚ ድማ ክልኩል እዩ። فإني أنهاكم عن ذلك ኢሎም ዓለይሂ ሰላቱ ወሰላም። ኩሉ መቸም ነቢ ዓለይሂ ሰላቱ ወሰላም እቲ ካብ ረቢ ዘርሕቐና፣ ናይ ረቢ ስብሓን ወተዓላ ቁጣዐ ዘውርድ ድኾነ ረቢ ዘይፈትዎ ከልኪሎምና እዮም። እቲ ኩሉ ኸር ድኾነ ረቢ ድፈትዎ ድማ ሓቢሮምና እዮም። ولذلك النبي عليه الصلاة والسلام ንዓሊ ብን ኣቢ ጣልብ እውን ኢሎሞ لا تدع قبرا مشرفا إلا سويته ኢሎሞ። ቀብሪ ሓፍ ድበለ እንተ ደኣ ርኢኻዮ ንዕኡ ነቲ ቀብሪ ኣውርዶ ታሕቲ ግበሮ ኢኻ ኢሎሞ። ምኽንያት ይትረፍ ዶ መስጊድ ክትሰርሓሉስ ዓቢ መንጎዳ እውን ክትገብረሉ ንቀብሪ ክትቀብር ከለኻ ኣይፍቀድን። እተን ድወፃ ሓመድ ንዐአን ጥራሕ ኢኻ ኣብኣ ትመልሰን ማለት እዩ። ካሊእ ክትውስኸሉ የብልካን። ኢላ ገለ ነገር መፂኦም፣ ድባ፣ ያኒ ከም ተኹላ ድዩ ገለ ነቲ ጀናዛ ዝበልዕ ዶ ውፅእ እንተ ደኣ ኣሎ ኮይኑ መከላኸሊ ክኸውን እምኒ ግበረሉ። ካብዚ ሓሊፍካ ግን ብጀካ እታ ሓመድ ካብታ ቀብሪ ድወፀት ኣብኣ ኣእቲኻ ነቲ ሰብ ንዐን ትመልሰን በዚኣ እታ ክትውዳእ ደለዋ። ሊኣኑ ነቢ ዓለይሂ ሰላቱ ወሰላም ኢሎም لا تدع قبرا مشرفا إلا سويته ኢሎሞ ንሰይድና ዓሊ እብኒ ኣቢ ጣልብ ማለት እዩ። ኢዘን ነቢ ዓለይሂ ሰላቱ ወሰላም መሳጊድ ኣይትግበርዎ መቃብርኩም ኢሎም፣ ኣብ መቃብር ኣይስገድን እዩ። ከምኡ ድማኒ መሳጊድ ድማኒ ኣይትሰርሕን ኢኻ ኣብ መቃብር ውሽጢ። ولأحمد بسند جيد፣ ኢማም ኣሕመድ እብኒ ሓንበል ረሕመቱላህ ዓለይሂ ሓዲስ ኣሎ፣ ሓዲስ እብኒ መስዑድ መርፉዓን፣ ሰይድና እብኒ መስዑድ ድበልዎ ሓዲስ ካብ ረሱል ኣሎ። እንታይ እዚ ሓዲስ እዚ ድማኒ ዓብዪ መጠንቀቕታ እዩ። ረሱል ዓለይሂ ሰላቱ ወሰላም ዘጠንቅቑና ዘለዉ እንታይ ኢሎም? إن من شرار الناس من تدركهم الساعة وهم أحياء والذين يتخذون القبور مساجد ኢሎም። እቶም ሸረኛታት ዝበሃሉ ሰባት ቅያማ ተርክቦም ዝኾነት እያ ኢሎም። ቅያማ እቶም መጨረሻ ናይ ኣኸር ድሞቱ ሰባት፣ ነፍኹ ሱር መላኢካ እስራፊል ምስ ነፍሓ ድሞቱ፣ እዚኣቶም እቶም ዝበኣሱ ሕማቓት ሰባት ሸረኛታት ዝበሃሉ እዮም። وهم أحياء ተርክቦም፣ ብህይወቶም ከለዉ ቅያማ ተርክቦም፣ نسأل الله السلامة والعافية፣ እዚኣቶም ኣሽራር እዮም ኢሎም ዓለይሂ ሰላቱ ወሰላም። ከምኡ ኸኒ ካብቶም ኣሽራር ከ ካልኦት እንታይ ኣለዉ ያ ረሱለላህ? والذين يتخذون القبور مساجد፣ ነቲ መቃብር መሳጊድ ዝገብርዎ ድማኒ፣ እዚኣቶም ድማኒ شرار الخلق እዮም ኢሎም ዓለይሂ ሰላቱ ወሰላም። إذن الذين تدركهم الساعة أي قيام الساعة፣ ሳዓ የውመል ቅያማ ኣሳዓ ትበሃል ማለት እዩ። ኣብቲ ግዜ እቲ ነፍኽ ኣሎ፣ መንፋሕቲ ኣሎ። እንታይ እዩ እዚ መንፋሕቲ እዚ? እስራፊል ምስ ነፍሐ ኩሉ ህይወት ዘለዎ ይመውት ማለት እዩ፣ إلا ما شاء الله። ونفخ في الصور فصعق من في السماوات ومن في الأرض إلا من شاء الله ኢሉ ረቡና ዓዘ ወጀል። صعقوا يعني أي ماتوا፣ ኩሉ ህይወት ዘለዎ ይመውት ማለት እዩ። إذا نفخ إسرافيل፣ እስራፊል ነታ ጥሩምባ ምስ ነፍሓ ማለት እዩ። ثم نفخ فيه أخرى፣ ካልኣይ ግዜ እውን መንፋሕቲ ኣላ። ንሳ ኸ እንታይ እያ? فإذا هم قيام ينظرون። ረቢ ዝደለዮ ግዜ ምስ ጸንሐ፣ ኩሉ ምስ ሞተ፣ ብድሕሪኡ ድማ ንፋሕ ድማ ይበሃል። ምስ ነፍሓ ድማ ኩሉ ካብ ኣቦና ኣደም ጀሚርካ ክሳብ የውመል ቅያማ፣ እቶም ቅያማ ተርክቦም ሰባት ዘለዎ ብምሉኡ ድማ ይትስእ። ثم نفخ فيه أخرى فإذا هم قيام ينظرون ኢሉ። هذه نفخة، نفخة البعث ትበሃል። نفخة الصعق ኣለና ونفخة البعث ኣሎ ማለት እዩ። ሓንቲ ኣላ ኣብ ሱረት ነመል መበል 87 ኣያ፣ ዑለማ ሳልሰይቲ መንፋሕቲ እውን ኣላ ይብሉ ማለት እዮም። እዚኣ ቀቅድሚ የውመል ቅያማ ድያ ትኸውን ወላ ከመይኡ? ዑለማ ብዙሕ ትንታኔ ሂቦምሉ ኣለዉ። ኣብ ሱረት ነመል ኣብቲ ናይ መጨረሻ 87 ደላ፣ ويوم ينفخ في الصور ففزع من في السماوات ومن في الأرض إلا من شاء الله ትብል። እዚኣ ኣየነይቲ እያ ኢሎም ዑለማ ብዙሕ ትንታኔ ዝሃብዎ ኣሎ። ኣኽር መጨረሻ ናይ ሱረት ነምል ደላ፣ ويوم ينفخ في الصور ففزع من في السماوات ومن في الأرض إلا من شاء الله። ገለ ዑለማ ድማ እዚኣ እሳ እታ ናይ ነፍኸት ኣሰዓቅ እያ ዝበሉ ኣለዉ። ክልተ እዩ እቲ መንፋሕቲ ዝበሉ ኣለዉ። ነፍኸት ኣሰዓቅ ኩሉ ሰብ ዝሞተሉ፣ ونفخة القيام ድትስእሉ ድማ ማለት እዩ። እምበኣረይ እዛ ናይ ሞት ናይ መጨረሻ ኣኽር ድሞቱ ሰባት ንመንፋሕቲ ምስ ነፍሓ እስራፊል፣ እቶም ተሪፎም ዝነበሩ ህዝቢ ብምሉኡ ዝሞተሉ፣ እዚኣ ንመን እያ ተርክቦ እንተ ደኣ ኢልካ፣ ነቶም ሸረኛታት ዝኾኑ ማለት እዩ። نسأل الله السلامة والعافية፣ ረቢ ሓልወና። ولذلك النبي عليه الصلاة والسلام ኣብ ሪዋየት ሙስሊም ኣሎ ሓዲስ፣ እንታይ ኢሎም? لا تقوم الساعة وفي الأرض من يقول الله الله። ቅያማ ኣይትኣክልን እያ ኣብ መሬት እንተ ደኣ ንረቢ ድዝክሩ ኣለዉ ኮይኖም ኣላህ። يعني لأنه إذا كان فيها من يقول الله الله ويذكر الله فالحياة تبقى في هذه الدنيا። ምኽንያቱ ኣላሁ ኣክበር ድብሉ ንረቢ ድዝክሩ እንተ ደኣ ኣለዉ ኮይኖም ቅያማ ኣይትኣክልን እያ። لأنه ቅያማ ኣዱንያ ዚክሩላህ ዝበሃል ደይብላ ምስ ተረፈት፣ ኩሉ ኣብ ፈሳድ፣ ኩሉ ኣብ ዒባደት ገይሪላህ ምስ ዘንበለ ሽዑ እያ ቅያማ ትኣክል ማለት እዩ። እታ ነቢ ዓለይሂ ሰላቱ ወሰላም ኣላ ሓዲስ ድበልዋ፣ لا تزال طائفة من أمتي على الحق ظاهرين لا يضرهم من خذلهم ولا من خالفهم حتى يأتي أمر الله ትብል ደላ። እዚ فالمراد بذلك أنهم يموتون قبل ذلك። ቅድሚ እዚ ናይ ኣኽር ነፍኻ ከይኮነት ከላ፣ እቶም ሳሊሒን ኩላ ግዜ ኸይረኛታት ዝኾኑ ኣብዚ ኡመት መሓመድ ክሳብ ቀቅድሚ ቅያማ ደይጠፍኡ ኣለዉ። ሳሊሒን ይተርፉ፣ ኸይር ድነሽሩ፣ ተውሒድ ድነሽሩ፣ እቲ ዲን ዝሕልዉ፣ በታ ሱና ናይ ረሱል ዝኸዱ ኣብ ኩሉ ዘመን ኣሎ። ኣልሓምዱሊላህ። መሬት ብሱና ዘይከይድ፣ በታ ናይ ረሱል ሰለላሁ ዐለይሂ ወሰለም ዘይከዱ ዘለዋ ግዜ ኣይትህልውን እያ። ክሳብ የውመል ቅያማ ኣላ። ኩላ ግዜ ጉጅለ ኣላ፣ لا تزال طائفة من أمتي ኢሎም፣ ካብ ኡማ ናተይ ስኒ ጉጅለ ኣለዉ ኢሎም፣ ኩላ ግዜ ደይትጠፍእ ማለት እዩ። እቲኦም ኸዱ፣ እቲኦም ትክእዎም፣ እቲኦም ኸዱ፣ እቲኦም ትክእዎም። ظاهرين على الحق፣ ኣብ ሓቂ ድጓዓዙ ኣለዉ። لا يضرهم من خذلهم፣ ኩሉ ወላ ተጸረፎም ወላ ተጸልኦም ደየገድሶም፣ ትኽክሎም በታ ናይ ረሱል ዓለይሂ ሰላቱ ወሰላም ዝኸዱ ኣለዉ። እዚኣቶም ግን ቅያማ ኣብቲ ነፍኺ ሱር ክኸውን ከሎ የለውን። እዚኣቶም መን እዩ ደኣ ድተርፍ? ሽራሩ ልኸልቅ፣ እቶም ሕማቓት ሸረኛታት ሰባት ምስ ተረፉ፣ ንዕኦም እያ እታ ነፍኺ ሱር፣ ብኦም እያ ትድምደም ማለት እዩ። ኢዘን ካብዛ ሓዲስ እዚ ብዙሕ ኢና ንርዳእ ማለት እዩ። ኣወለን ሓዲስ ለው ኩንቱ ሙተኺዘን ለተኸዝቱ ኣባ በክሪን ኸሊላ ዝበልዎ ነቢ ዓለይሂ ሰላቱ ወሰላም፣ ኸሊል ተዝህልወንስ ንኣቡበከር ኸሊል ምገበርክዎ፣ ላኪን ኣላህ እተኸዘኒ ኸሊላ ዝበልዎ፣ ረበል ዓለሚን ዩሕቡ ኣውልያኣሁ፣ ነቶም ኣውልያ፣ ነቶም ሳሊሒን ረበል ዓለሚን ይፈትዎም ምዃኑ፣ ነቶም ሙናፊቂን፣ ነቶም ከሓድቲ ድማ፣ ነቶም ካፊሪን ድማ ረበል ዓለሚን የክራህሁም ወየምቁትሁም። እዚ ሲፈቱል መሓባ ናይ ረቢ በዚ ይረጋገጸልና ማለት እዩ። ረበል ዓለሚን ነቶም ኸይረኛታት ዝኾኑ፣ ነቶም መንገዲ ዝሓዙ ረቢ ይፈትዎም እዩ። ፈሰውፈ ያእቲ ላሁ ቢቀውሚን ዩሕቡሁም ወዩሕቡነህ ዝበለ፣ ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን፣ ቶባ ዝብሉ ረቢ ይፈትዎም፣ ጠሃራ ድፈትዉ ረቢ ይፈትዎም። ኢነ ላሃ ዩሕቡ ለዚነ ዩቃትሉነ ፊ ሰቢሊሂ ሰፋ ከኣነሁም ቡንያኑን መርሱስ። ኣብ ጅሃድ ፊ ሰቢልላህ ክኸውን ከሎ ቀጥ ኢሎም ቡንያን መርሱስ ኮይኖም ምእንቲ ኣላህ ዝቃለሱ እዚኣቶም እውን ረብል ዓለሚን ይፈትዎም እዩ። ኢዘን ኣላሁ ዓዘ ወጀል ዩሕቡ ኣውልያኣሁ ሳዲቂን፣ ነቶም ሳሊሒን ድኾኑ ረቢ ይፈትዎም እዩ። ረቢ ካብኣቶም ይግበረና። ፊል ሓዲስ ደሊል ዓላ ኣነ ልኹለ ኣዕላ ደረጃ፣ ኸሊል ድበሃል ግን ካብ መሓባ ንላዕሊ እዩ። ረብል ዓለሚን ድማ ካብ መሓባ ንላዕሊ ድማኒ ዝያዳ ደቕረቦም ድማኒ ሰይድና ኢብራሂም ከምኡ ድማኒ ሰይድና ሙሓመድ ዓለይሂ ሰላቱ ወሰላም እዮም። ወረሱል ዓለይሂ ሰላቱ ወሰላም እውን ድፈትዎም ብዙሓት ካብ ሰሓባ ነይሮሞም። ያ ሙዓዝ ኢኒ ኡሕቡክ ኢሎሞ። ንኻልኦት እውን ንኣቡበከር እውን እቲ ዝተፈተወ ሰብ ናባኻ መን እዩ ኢሎም ምስ ሓተትዎም ዓኢሻ ኢሎም። ካብ ሰብኡት ከ ምስ በልዎም ኣቡሃ ኢሎም፣ ኣቡበከር ስዲቅ። ኣቡበከር ስዲቅ ዓብዪ ደረጃ ዘለዎ እዩ፣ ዝለዓለ ደረጃ ዘለዎ እዩ፣ ኣዕላ መርተባ ድወሰደ እዩ ማለት እዩ። ከምኡ ድማኒ ካብዚ ሓዲስ እዚ እንታይ ንርዳእ ማለት እዩ? ሰይድና ኣቡበከር ደረጅኦም ዓብዪ ምዃኑ፣ ኣብ ማሕቡብ ስዲቅ ደረጃ እውን በፂሖም እዮም ሰይድና ኣቡበከር። ካብዚ ሓዲስ እዚ ንወስዶ ካብቲ ፋኢዳታት ብዙሕ ፋኢዳ ኢና ንወስድ። ካብቲ ነቢ ዓለይሂ ሰላቱ ወሰላም ኢና ሚን ሽራር ኣናስ፣ ካብቶም ሸረኛታት ዝበሃሉ ሰባት ስኒ መን ቱድሪኩሁም ሳዓ ወሁም ኣሕያ፣ ብህይወቶም ከለዉ ቅያማ ትኣክል ሰባት እዚኣቶም እቶም ሸረኛታት እዮም ኢሎም። ወለዚነ የተኺዙነ ልቁቡረ መሳጅድ፣ ነቲ መቃብር ድማ መሳጊድ ዝገብርዎ ኢሎም። ኣብ መቃብር ኮይኖም ይሰግዱ ወይ ድማኒ ነቲ መቃብር መስጊድ ወይ ቁባ ድገብሩ እዚኣቶም ሽራሩ ልኸልቂ እዮም ኢሎም ዓለይሂ ሰላቱ ወሰላም። ኢዘን ካብዚ እንታይ ንርዳእ? ተሕሪሙ ሰላት ዕንደ ልቁቡር፣ ኣብ ቀብሪ ሰላት ኣይስገድን እዩ። ወላ ቢናእ ልመሳጅድ፣ መሳጊድ ክትሃንጸሉ እውን ኣብ ቀብሪ ኣይፍቀድን እዩ። ሊኣና ቀውሉሁ ዓለይሂ ሰላቱ ወሰላም ፈላ ተተኺዙ ልቁቡራ መሳጅድ ኢሎም። መሳጊድ ኣይትግበርዎ። እዚ ክልተ ማዕና ኣለዎ ማለት እዩ። ኣብኡ ክትሰግድ የብልካን፣ ከምኡ ድማኒ ከም ገዛ ጌርካ ከም መስጊድ ጌርካ ክትሃንጸሉ እውን ኣይፍቀድን እዩ ማለት እዩ። ፊል ሓዲስ ደሊል ዓላ ቡጥላን ሰላት ዕንደ ልቁቡር፣ ኣብ መቃብር ኮይኑ እንተ ደኣ ሰጊዱ ሰብ ኣብ ውሽጢ መቃብር ኣብቲ ሓጹር ናይ መቃብር ሰላቱ ባጥላ እያ ይብሉ ዑለማ። ሊኣኑ ኣናሂ የቅተዲ ልፈሳድ ይብሉ። ነቢ ዓለይሂ ሰላቱ ወሰላም ስለ ዝኸልከሉ ኩልኩል ዝገበረ ድማኒ ተቐባልነት የብሉን። ነቢ ዓለይሂ ሰላቱ ወሰላም ፈላ ተተኺዙሃ መሳጅድ ኢሎም፣ መሳጊድ ኣይትግበርዎ ካብ በሉ ኣብኡ ኮይንካ ድሕር ደኣ ፈርዲ ሰጊድካ ወይ እውን ዝኾነ ሰላት እታ ሰላት ባጥላ ትኸውን። ፈርዲ ብፍላይ ተኾይኑ ክትደግሞ ኣለካ፣ ምኽንያቱ ኣብ ውሽጢ መቃብር ኮይንካ ዝስገድ ሰላት ተቐባልነት የብሉን። ፊል ሓዲስ ደሊል ዓላ ኣነ ለዚነ የተኺዙነ ልቁቡረ መሳጅድ ሽራሩ ልኸልቅ፣ መሳጊድ ዝሃንጹ ኣብ መቃብር እዚኣቶም ሽራሩ ልኸልቅ እዮም፣ ጽሉኣት እዮም፣ ረበል ዓለሚን ዝጸልኦም እዮም። ከምኡ እውን ካብቲ ሓዲስ እንታይ ንርዳእ? أن الحديث يدل على أن الساعة لا تقوم على أهل الإيمان። ነቶም ኢማን ዘለዎም እንተ ደኣ ኣለዉ ኮይኖም ኣብኣቶም ቅያማ ኣይትኣክልን እያ። وإنما تقوم على الكفار። ናብ መን እያ ደኣ ቅያማ ትኣክል እንተ ደኣ ኢልካ፣ እቶም ሳልሒን፣ እቶም ረቢ ዝፈትዎም፣ ንሳቶም ይሞቱ ቀዲሞም። ሽዑ እቶም ከሓድቲ ጥራሕ ምስ ተረፉ፣ نفخ في الصور፣ ኢስራፊል ድማ ይነፍሓ እታ መንፋሕቲ፣ ሽዑ ቅያማ ትኣክል ማለት እዩ። لأن أهل الإيمان من خير الناس፣ ኢማን ደለዎም፣ لا إله إلا الله محمد رسول الله ዝብሉ ሰባት፣ እዚኣቶም ብሉጻት እዮም። وليسوا شر الناس፣ እዚኣቶም ኣይኮኑን شر الناس ዝበሃሉ። فلا تقوم عليهم الساعة። لا إله إلا الله ዝብሉ፣ ኣላህ ኣላህ ዝብል ኣብ ኣዱንያ እንተ ደኣ ኣሎ ኮይኑ፣ ቅያማ ኣይትኣክልን እያ ኣብኣቶም። እቲ ንረቢ ምዝካር ምስ ተረፈ፣ ሰባት ኣብ ሽርኪ ምስ ወደቁ፣ ኩሉ ሽርኪ ምስ መርአ መሬት፣ ሽዑ ቅያማ ትኣክል። وإنما يموتون المؤمنون قبل ذلك። እቶም ሙእሚኒን፣ እቶም لا إله إلا الله ዝበሉ፣ ኣብቲ ናይ መጨረሻ ቅያማ እንተ ደኣ ኣለዉ ኮይኖም፣ ንሳቶም ብነፍኽ ፊ ሱር ኣይሞቱን እዮም። ቀዲሙ ረብል ዓለሚን ይወስዶም ማለት እዩ። በል ኣብ ገለ ገለ ሓዲስ ኣሎ፣ ኢሎም ነቢ ዓለይሂ ሰላቱ ወሰላም፣ وأن الله يرسل ريحا፣ ከምዚ ንፋስ፣ ጥዑም ንፋስ ይመጽእ እሞኒ፣ قبل قيام الساعة፣ ቀቅድሚ እታ ቅያማ ከይኣኸለት ከላ፣ እስራፊል ከይነፍሐ ከሎ ማለት እዩ። ከምዚ ንፋስ ይመጽእ እሞኒ፣ ንኹሉም ነቶም ሙእሚኒን ተንኪፋቶም ትኸይድ እሞኒ፣ ነቲ ህዝቢ ኩሉ ትትንክፎ እሞኒ፣ تقبض روح كل مؤمن ومؤمنة፣ ሙእሚን ዝኾነ፣ ሙእሚና ዝኾነት እታ ሩሕ ናታቶም ትወጽእ ማለት እዩ። ምእንቲ እንታይ? ምእንቲ እታ ነፍኹ ፊ ሱር ክትንፋሕ ከላ ንሳቶም ኣይተርክቦምን እያ ማለት እዩ። ናይ እስራፊል። فلا يبقى في الأرض إلا الكفار وشرار الخلق። እታ ንፋስ መጺኣ ነቶም ሙእሚኒን፣ ነተን ሙእሚናት ዝኾኑ፣ ነቶም ሙስሊሚን ምስ ሞቱ፣ ብድሕሪኡ يتهارجون كما تتهارج الحمر። نسأل الله السلامة والعافية። ከም ኣድጊ ይኾኑ ደቂ ሰባት፣ ያዕ ድብል ዘይብሎም፣ ከልካሊ ዘይብሎም፣ ኩሉ ሸሪ ጥራሕ ይመልእ፣ ሽርክታት ይመልእ፣ ቢድዓታት ይመልእ፣ ሙንከራት ይበዝሕ። ብድሕሪኡ እታ ቅያማ ትኣክል፣ እስራፊል ንፍሓያ ይበሃል። ምስ ነፍሓ ድማኒ نفخ في الصور، فصعق كل من في الأرض ومن في السماء፣ ኩሉ ኣብ መሬት ኣብ ሰማይ ደሎ ኢላ ረቢ ዝደለዮ ተዘይኮይኑ ኩሉ ይመውት ማለት እዩ። إذن እዚ ሓዲስ እዚ ዓብይ ዝኾነ ሓዲስ እዩ። እቲ ኣሕዋል ናይ ቅያማ ከመይ ምዃኑ ገሊጾምልና ዓለይሂ ሰላቱ ወሰላም። ከምኡ ድማኒ ኣብ ተውሒድና፣ ኣብታ ናይ ኢማን፣ ኣብታ ናይ ላኢላሃ ኢለላህ ድማ ንዓኣ ተባላሽዋ፣ ካብኣ ተውጽእ ድማኒ ሽርኪ'ያ። ናብ ሽርኪ ዘውድቕ ድማ ብዙሕ ግዜ ድማኒ ኣብ መቓብር ኬድካ ድፍጸም ሓደ ካብኡ እዩ ማለት እዩ። ብዙሕ እዩ ኣንዋዕ ናይ ሽርኪ ናብ ሽርኪ ድወስድ። እቲ ዝዓበየ ብዙሕ ሰብ ድጠፍኣሉ ካብ ግዜ ኑሕ ዓለይሂ ሰላም ጀሚርካ ክሳብ የውመል ቅያማ ድማ ደይትተርፍ ሽራሩል ኸልቅ ኢሎሞም ነቢ ዓለይሂ ሰላቱ ወሰላም፣ ዝበኣሱ ያዕኒ ዝኸፍኡ ሰባት ዝፍጽምዋ ድማ ኣብ መቓብር ዝግበር ዒባዳታት ማለት እዩ። እዚ ኸኣኒ ንሰባት ዘጥፍእ እዩ። ኢዘን ኣነቢ ዓለይሂ ሰላቱ ወሰላም እውን ኣብቲ ናይ መጨረሻ ሞቶም ሓሙሽተ መዓልቲ ክተርፎም እንከሎ፣ ከምዚ ሰሓቢ ጀሊል ጁንዱብ ኢብኑ ዓብድላህ ዘመሓላልፎ ካብ ረሱል ዓለይሂ ሰላቱ ወሰላም ኣልበጀሊ ሰሓቢ ጀሊል እንታይ ኢሉ? ሓሙሽተ መዓልቲ ክትተርፎም ከላ ኣነቢ ዓለይሂ ሰላቱ ወሰላም ካብዚ ኩነታት እዚ ኣጠንቂቖም፣ ألا وإن من كان قبلكم كانوا يتخذون قبور أنبيائهم مساجد፣ ነቲ ናይ ኣንብያ መቓብርሲ መስጊድ ይገብርዎ ነይሮም። ألا فلا تتخذوا القبور مساجد፣ ንመቓብር መሳጊድ ከይትገብርዎ። መቓብር መስጊድ ኣይከውንን እዩ። ኣብኡ መስጊድ ኣይህነጽን እዩ። ከምኡ ድማኒ ኣብኡ ኣይስገድን እዩ። فإني أنهاكم عن ذلك፣ ኣነ ድማ ካብዚ ከምዚ ዓይነት ተግባር ይኽልክለኩም ኣለኹ ኢሎም ዓለይሂ ሰላቱ ወሰላም። ኢዘን እቲ ናብ ሽርኪ ዝወስድ፣ ናብ ሽርኪ ዘእቱ ዓለይሂ ሰላቱ ወሰላም ከልኪሎምና፣ ንሕና ድማኒ ካብ ሽርኪ ክንጥንቀቕ ንረቢ ስብሓነሁ ወተዓላ ክንልምኖ፣ اللهم إنا نعوذ بك أن نشرك بك ونحن نعلم ونستغفرك لما لا نعلم እንዳበልና ዱዓና ክንገብርን በቲ ተውሒድ ክንጓዓዝን ንረቢ ስብሓነሁ ወተዓላ ንልምኖ። ونسأل الله عز وجل بمنه وكرمه أن يرزقنا العلم النافع والعمل الصالح وأن يحسن ختامنا وأن يجعل آخر كلامنا من الدنيا لا إله إلا الله. وصلى الله وسلم على نبينا محمد.